እግዝእትነ ማርያም ድንግል ወላዲተ አምላክ ጸሎታ ወረከታ ይሃሉ ስለ ኩልነ ህዝበ ክርስቲያን ለዓለመ ዓለም እስመ ተሰብረ ወተአጐለ ሰይፍየ ሶበ ጾርኩ ዘንተ ሕፃነ ዝኑ ውእቱ እስየትየ ወትቤሎ እግዝእትየ ኦ ፊያታይ ሩህሩሃ ልብ ኢትሕዘን በእንተዝ አላ ወሎ ለሕፃን እስመ ውእቱ ይሰኒ ለከ በብዝሃ ይሉጡ ወይቤ ፊያታይ ርኢ ዘንተ ኦ ሕፃን ክቡር ወይቤሎ ሕፃን አስተጋብ ሰይፈከ ኦ ጥጦስ ወመጻዝየ ወነሳ ጥጦስ ፊያታይ ሶብራተ ሰፎ ወመጠወ ለሕፃን ወአስተላጽቆሙ ዝንቱ ሕፃን ለለ ሰባራት ሰይፍ ወረሰዮ ከመ ቀዳሚ ወይቤሎ ንሳ ሰይፍከ ኦ ጥጦስ ወሶበ ርእየ ፊያታይ ግብሮ ለሕፃን ዘከመ ሰመየ ስሞ ጥጦስ ወዘከመ አግቦ ሰይፎ ወሰመያ ስሞ ዘየአምር ወአግባ ሰይፎ ወሰምየ ስሞ ዘየአምር እንከ ጥቀ ወሰብሃ ወሰገደ ሎቱ ወአይኮታ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ለነጅክሙ ባልጉ
ወተሳቢዑ ወይበለስ ኩንትረ ሰላም ለከ እግዚእ ወመድኅን ወመምህር ወእምዝ ሰገደ ቅድመ ገጹ ለእግዚእ ኢየሱስ ክርስቶስ አሜን። ምስለ ኩሉ ሰማቤቱ ወይሁዳሰ ይትናገር ምስለ ካልእ ዘይትሐጽብ ሀበ ማየ አይን ወእምሰናገረ እለ እስክንድሮስ ብለ አኩሮኖሳ ወብእሲትታ መጽለቱ አልባሳት ሰናያተ ዘተነጽብ ታሕተ እግረ እግዚእ ክርስቶስ ወይሽሂድ ላዕሌሆን እግዚእነ ወአርድእሁ ወይርግብ መልዕልተ ተስልዓት ዘላዕላዕሌ ዘአስተዳለወቱ እምዝ መጻ እግዚእ ኢየሱስ ክርስቶስ ወአሰርቱ ክልኤቱ አርድእሁ በሀበ ሰሩ እስክንድሮስ ወአኩሮኖስ ብእሲቱ ወኢያእመሮቶ እንዘ አኩሮስ ለእግዚእ ኢየሱስ ክርስቶስ በዓት እንዘ ትፌሳው ርእዮቶሙ ለአርድእት እንዘ ይቆሙ ወይጸልዩ ወትቤሎሙ መኑ እምኔክሙ መምህር ሰግድ ለቱ ወአርመሙ ኩሎሙ ይእዜሰ ሀበ ዮሐንስ ወንጌላዊ ዘርእዮ ሰናይ ወትቤ ዝኑ እግዚእ ከመ ሰግድ ለቱ ኤላ ጴጥሮስ ረድ ወይቤ ሀሎ እግዚእ ኢየሱስ ውሳጣይ ቤት ቀወሚሆ ይጸልኡት እግዚእ ወሰገደ ለቱ ይበላ ተሐገለቻ ያድሽ ወአርድእት ቁማን ሀሎ ሀበ ጸሎት ወመጻ ይሁዳ ወልደ ስምዖን አስቆሮታዊ ሀበ አንቀጸ ጻፋ ጸዊረ ሳጽነ ወይቤለ ለዐቃቤ አንቀጽ አልሁ ሊተ በሀበ አኀውየ አርድእት ወአነያ እምአርድእሁ ለእግዚእ ወይቤለ ዐቃቤ አንቀጽ ሰልስ ንስቲተ እስከ አነጽፍ አልባሰ ዘንጹፋ ታሕተ እግረ እግዚእ ወይቤለ ላባ ዐቃቤ አንቀጽ አንሰር ይኩን ዘይበው ምስለ አርድእሁ ወበእደዊሆሙ ማይጠንት ወመሃቱ ብርሃናት ዘይሃውሩ ቅድሜሁ ወለከሰ የከጽዋ ደመ እምሉአ ውስተ ደገ ወላዕሌሁ ጽዋዕ ማይ ጻዕዳ ከመ ማይ ገነት ወይጻቱ ማኅሌት ወአደሪከ ከይሲ ወዐቢይ ወጸሊም ውስተ ክሳድከ ወለውለወ ልሳነ ከመ ይሰምዕ አፉከ ወይሃበከ ጽንዓተ ልብ ወይቤለቆ ወጽንዓተ አጽፍ አልባሰ ጽፋት እለኬሎን እግዚእ ወይትባብ ስለዚ ጽዋዕ ደም አቢይ ዘሃሎ ውስተ ደገ ከመ ይትከዐውከ ላዕለ አልባስ ወይእህዝ እየላዕሌየ ወዘበሰምዐ ዘንተ ነገረ ይሁዳ እምኀበ ዐቃቤ አንቀጽ ተሐዝበ ወአንከረ ህብረ ሀብለሂ ወገባ ሌሊት ወሳዕሉ ወምሕረቱ ያህልም ኩልነ ህዝበ ክርስቲያን ለዓለመ ዓለም
ጾሙነ ጾመ ድኅነት ጾመ ስርየት ይግበረልና እንበል አቡነ ዘበሰማያት
بعد صلاة السحر نسألنا مقلنا بدلنا نزارة بعد وقلت أقول العالم تحسن زابير أو سلوك سناس كنا سناس توصى عدو تها وإذا أنا مخنا من عنا سوسس نبرا بيتروس نسخة كوي أو زوجي أنو تكساني كان سأنا سير أو دكتات كفوان كنا وصوانا كلنا مختلفنا كسزمان ناغا كما كان مزاسر كاب سمايت تأثير الكوني عم تفتح غير ما سمايت فتح كوني جبال صعبا صوتنا نستبعد كأقول لك بسمهم قال نفس كدوزة تفتح الناس عزوزهم حتى إن الدنيا مصحوكم وعيبغى البارقهم تأتل وتودلهم ويتان زمان يلتقى أبطاتينا دياتينا حواتينا حاتينا سيرك حدهم انت معصنهم كم قاعدتني عم بدنيا زوكم حتى البارقة فتحني أوصلس كدوس أب ول منفس كدوس تفتح الناس عزوزهم حتى إن الدنيا مصحوكم وعيبغى البارقهم صلاتهم ومحاري معلوم زبحنا نفكر سنزهم كازي أورام مغني عالم حتى أتترهم سوتنا الاستبارة كان صحاهم تقبلنا زلالة مدنا كورا بعلم ويتغل عاداتهم كل بلهم سألوا أبوك صحاب وزيابنا أبغنا بعد زوم هرد مع الكاز رحام هاد كاز وزح سعادة وعين بارقة حتى أزي سرين كلهم سوتنا الاستبارة كأوهم كابدلين كابدلين نادنهم وبيتا بنزلهم بنصرحهم بنحاسبهم كلنا أخذ تبدلنا كان حدقلنا سريرنا نحسيرنا يقربلنا زاورا مخنا سألوا أبوك صحاب وبيتا استفتحنا الناس عزوز أنا ورنا كل زوجهم تحيهم حتى تنيا بدلنا زوجنا حتى تبارهم تعالوا وبيتا معنا وصلنا النزوم أبزلنا كلهم زوجهم ببزهم تباركنا سلام تمزلنا تنسعنا زكرنا أبلغنا نوزع بدنا وإحزمنا تمسك بسلام نحلونا سكرنا سلامنا كتب على الله وبيتا مكان بساتنا بسكو بساتنا قصهم مستلمي وقناتنا أنا أقول استسلم لزمران لنا بالملوك ساتنا لا تعلم كيف ينزل طعمات صوتنا مستل أرجوتن إنساناتنا ذا قدس لترشان قائم وجل زخام كلهم ذكر أمنة كرسوس أصنع يوم وتعاون تعاون الصريح مزموته إلى أن مريم أبداتنا نداتنا نحواتنا نحاتنا ذكرهم نفسهم سألنا مسألنا يقومون أبدا أنا أقول كل ودن ودن كمحدث كحسنا محال وبازنا لنا عدد المقصد المصلحات في المسألة من وينكم سبارة وبيتات وبين حيل جدا بسوحنا أمرنا عبدنا كل ساعة بصفاتنا نقول بسيط عن بعض جساتنا لنفسنا عن بعض ورنا وبيتات وأركان بيتنا كل ساعة بتصمع لنا سنعوش كلهم كسان سمعتاتنا من سمعتا وصحابنا وبيتات يسوس كريستوس مسؤول مسؤول فس قدس الكبير سلطان وزي لك على مساعد العالم عالمنا آمين ناسي من أخذ مزوات حواليات تبقى لا رسل تقبل أملاك ناسي من مزوات ما تقبل الناس أحيا ولدوا معلم نفسه قولوا إننا معلم أعطوا ودرت وعبت نسوى يزمت سمعت وسنة نزنات نزلنا نزمتهم بالسماء وجنة نزلنا فوق سلام لعالمنا صوم لنا صوم زلت صومنا صوم زلت صوم جنة بلنا صومنا سلام جبلتنا ما يفتمنا ورز والسماء
እግዚአብሔር አምላክና አብርሃም ቁርባን አቤል ተቀበልካን ነውና ውስጥ መርከብና አብርሃም ስንባን ኤልያስ ባቅር መሌዎስ ዳዊት አብ ዓውዱ ኦሩና ያውሳው ቤተ መቅደስ ካብል ተራም መበለት ተሳን ተቀበልካ ومن قدسهم كان زغرون عاتب عليكم وقربان تقبل وجهات يقوم بس على مسمس سندا وقبل لهم سان زلال مالم امين ولد عزيز يا ابراهيم او قصص املانا كنا او قصص املانا ناي بحق بيتنا كنا قلم سوق خنا بالعزخ كنا تبارك الله كنا توينا تبارك الله نتبايونا وين زلوت كان زاكم بغزغرو وين قوم دورعجون باركوان سايو شعني وتنان سلام بس نعرفكم فوز نخنوا أول فوز كل سبزانا ونمو نسنا عبس ملا سناي نقل نود مدعان زلبونا فوز نمو فوز كل سبزانا سان زلال مالم بحق سبزهم كاملا كوكورهم كانوا ستيون سوون تعمون برغة يقول والمزعزز يا أبرام لغنا بروخ والوعد بيتام مدعان سوون بروخ ولنا مزنعين منسن سوونهم فوز كل سبزانا تسوون بروخ عزيز يا ابراهيم لغنا بروخ والوعد بيتانا المدعنين ان يذكر سوسن بروخ ولنا مسنعين من سنزون فسكتوس براكتسون بروخ ولنا عزيز يا ابراهيم لغنا بروخ والوعد بيتانا المدعنين سوسن بروخ ولنا مسنعين من سنزون فسكتوس براكتسون بروخ العالم معرن سبحانه سلوس قدس أول وفس قدس كان قبالهم سعن زلالة معلمنا آمين أبطاتين عواتين عاتين منتين من تزم أصواتين نصليو
እግዚአብሔር ቃል መሕወይት ማዕደሪትን ብዝኾነት መከራ መስቀልካ ካባና ናይ ሓጢኣትና ማእሰር ዝበተኽካ ቅዱሳን ዝኾኑ ደቂ መዛሙርትኻ ንሳን ዝኾኑ ኣገልገልትኻን ሃዋርያት ኦፊልካ መንፈስ ቅዱስ ዝሕደርካሎም መንፈስ ቅዱስ ተቐበሉ ንዝሓደኩምሎም ሓጢኣቶም ክሕደገሎም እዩ ንዘይሓደኩምሎም ግን ሓጢኣቶም ክሕደገሎም እውን ዝበልካዮም ሕጂ እውን ኣብዛ ቅድስቲ ቤተ ክርስቲያንካ ኩሉ ግዜና ክህነት ስራሕ ንዝሰርሑ ንፃና ኣገልገልትኻ ኣብዚ ዓለም እዚ ሓጢኣት ከስተስርዩን ኩሉ ማእሰርቲ ዓመፃን ክፈትሑን كاسرون أو بيدان ساسطان كنتي بكايا حجيها أو كرسب كم محلت كلم دلنا لنا من تزوم بارد كاسوتنا للسن عبوتاتين عديداتين حواتين حتين من تايم من تدخل زغون كأجر قاريخان أكيد من مسؤول خالص وما عندنا زلوا كلهم إمانات من كارلنا من قدم محلت كاسر قلنا كل ما سرعت عنا ورسلنا أو بيدان فريتنا بدرنت كيف فريتنا بزعت بتنكر كنا بخفات لبي بجبريل قال بمزرعة ويكافلت مزعل تبدلنا كنا يسد خمس فلتي خمو ولواه كرسب ويتقول له فترتنا حتى أثناء سريت حابنا بارخنا كدسنا ناس أجورنا نقول له زوخان فتحيو نقدسنا سنيم زعروف وعبتاتنا تثرتنا أحواتنا حتنا نفسهم محار قدوس فاركار وسام صنعنا ولواه ويترعم لهم مدحنا يسوع كريستوس نسعى همو مسجنا كبرنا أخانا قرب لنا سماء مزخنا هي ربوان مساء معرم حوي مزخنا مفس كرسون لهم كسان سلام على آمين
እግዚአብሔር በምሕረቱ ሓደ ገብረና ምንተ ሓድነስ ዝስገውን ሎሙ ሰላም ንልምናለና ናቱ እምነቱ ንጹሕ ንሕሉ ክበና ምንተ ሃይማኖትና ንልምናለና ክሳብ መንፈፀምታ ብሕብሩ መንፈስ ቅዱስ ክሕልወና ምንተ ማሕበርና ንልምናለና እግዚአብሔር ኣብ ኩሉ መከራና ፍጹም ትዕግስን ጽንዓትን ክበና ምንተ ትዕግስ ነፍሳት ንልምናለና እግዚአብሔር ምሶም ክቆፅረና ምንተ ቅዱሳን ነቢያት ንልምናለና ንሳቶም ከም ዘስመሩ ንሕና እውን ክነስምሮ እግዚአብሔር ምንቲ ክበና ዕድሎውን ከፍለና ምንቲ ላይካን ሃዋርያት ንልምናለና እቲ ናቶም ሰማዕትነት ክንፍጽም እግዚአብሔር ክበና ምንቲ ቅዱሳን ሰማዕታት ንልምናለና ብንጹህ ልቦና ናይ ሃይማኖት ካልተቃንዑ ናይ ቤተ ክርስቲያን ኣገልግልታ ንሳቶም እዮም እሞ እግዚአብሔር ነወይ ዘመን ንዓቶም ክበና ምንተ ርእሰ ሊቃነ ጳጳሳት ኣባ ባስልዮስ ምንቲ ብፁዕ ጳጳስና ኣባ ጳውሎስ ንልምናለና እግዚአብሔር ናይ ክህነት ስልጣን ካብኣቶም ገይርሓቐ ትግሃቱን ፍርሃቱን ክሳዕ መፈጸምታ ክቦም ጻማም ድማ ክቕበል ምንቲ ቀሳውስቲ ንልምናለና እግዚአብሔር ፍጹም ቅልጥፍና ክቦም ንጽህና ክቐርቡ ጻሞን ፍሮምን ክዝከር ምንቲ ዲያቆናት ንልምናለና እግዚአብሔር ድሌት እምነቶም ክፍጽም ትግሃት ክቦም ምንቲ ተራዳእቲ ዲያቆናትን ኣንበብቲ መጽሓፍትን መዘምራን ንልምናለና እግዚአብሔር ልማኖም ክሰምዕ ዝኣዝዝ ጸጋ መንፈስ ቅዱስ ኣብ ልበን ክሕድርን ጻማን ክቕበላ ምንቲ መበለታትን ርድእ ዘይብለን ንልምናለና እግዚአብሔር ኣኽሊ ድንግልና ክቦም እግዚአብሔር ውሉድና ወልዱን ክኾኑ ጻማም ድማ ክቕበል ምንቲ ድናግል ንልምናለና እግዚአብሔር ዓስቢ ትዕጉሶም ክቦም ትዕጉሳት ሰባት ንልምናለና ብንጽህና ኮይኖም ክሕለዉ እግዚአብሔር ፍጹም ሃይማኖት ክቦም ተስዋውያንን ምእመናን ንልምናለና እግዚአብሔር ሰናይ ዕድል ሓጢአቶም ንምስራይ ናይ ካልኣይ ልደት ጥምቀት ክቦም በማሕተም ቅድስቲ ስላሴ ክሓትሞምን ምተሓደስቲ ኣመንቲ ንልምናለና እግዚአብሔር ኣብ መዋል ብዙሕ ሰላም ክቦም ምቲ ምክበረ ኣምላኽ መድሓገርና ንልምናለና እግዚአብሔር ፍርሃቱ ጥበቡን ክቦም ምቲ መኳንንቲ ሰበ ስልጣን ንልምናለና እግዚአብሔር ነብሲ ወከፍ ዝጥዕሞን ዝሕሾም ድልየቱ ኣቐዲሙ ክሓስበሉን ክሓልየሉን ምንቲ ኩሉ ዓለም ንልምናለና እግዚአብሔር መንገዲ የማን ክመርሑና ማሕደር እዮም ካብ ሰላም ክመልሶም ምቲ ባሕርን ብየብሲ ዝነግሩ ሰባት ንልምናለና እግዚአብሔር መንዲነና ሒሮት ሲሳዮም ክቦም ምንቲ ጥሙያትን ጽሙዓትን ንልምናለና እግዚአብሔር ፈጺሙ ከረጋግቦም ምቲ ሕዙናትን ጉያትን ንልምናለና እግዚአብሔር ካብ ማእሰርቶም ክፈትሖም ምንቲ እሱራት ንልምናለና እግዚአብሔር ናብ ሃገሮም ክመልሶም ምንቲ ምሩኻት ንልምናለና እግዚአብሔር ትዕግስትን ቁንዕ ትምህርትን ክቦም ፍጹም ዋጋ ጻማዎም ክኸፍሎም ምንቲ ዝተሰዱ ሰባት ንልምናለና እግዚአብሔር ብቕልጡፍ ክህሶም ምሕረቱ ጸጉሩን ክልኡ ከሎም ምንቲ ሕሙማትን ድውያትን ንልምናለና እግዚአብሔር ናይ ዕረፍቲ ቦቶኦም ክቦም ምንቲ እቶም ካብ ቅዱስ ቤተ ክርስቲያን ዝሞቱ ሰባት ንልምናለና እግዚአብሔር በደሎም ከይሓሰበ ካብ ቁጥዑ ናብ ምሕረቱ ተመሊሱ ፍጹም ዕረፍቲ ክቦም ምንቲ ዝበደሉ ኣቦታትና ንኣሕዋትና ንሓትና ንልምናለና እግዚአብሔር ዝናብ ኣብ ዘድልዮ ስፍራ ከዝንብ ምንቲ ዝናብ ንልምናለና እግዚአብሔር ንኣምላኽ ክሰውሶምን ሓቆኖምን ክመልእ ምንቲ ማያት ኣምላክ ንልምናለና እግዚአብሔር ንምድሪ ጽድፍ ረኽባ ምንቲ ፍረምድን ኩልና ብጸሎት ንልምን መንፈስ ሰላም ክኸድና ንልምናለና ባር ብመንፈስ ቅዱስ ንተስእ ለቢና ብጸጋ ኩን ዓቢ ብስሙን ቅድምካ ኣብ መሰረት ነቢያትን ሃዋርያትን ክነነ ጸሎትና ሰሚዑ ክቕበል ንእግዚአብሔር ኣምላኽና ቀሪብና ንለምኖም
ملختي باولوس نفسه يفسون معرف 4 كفر حدا حساب 17 بخريستوس حدا إنا دقيم أنا نقولتا بالمقلقالي زتأثر كونتي تتصوعكم ولو صوعة بقعاتكم كتنوروا لمنكم الله بحق إتحوتات كمون لو هاتكونوا نحاربكم بفقري لأن تتصوركم كعبوسات تكونوا نتي بمنفس قدوس رخبكم وحبرات بمعسر سلام تأميركم كتحلوه تقارلوا خمتي نحانت تسفى تتصوعكم هو حادة سبنت حادة منفس الله حادة ويتا حانت امنت حانت تمكتها الله كمون الذي لعلي كلون أو كلون زخنا حادة أملاخن أبو كلون الله جناخه كمتي كريستوس عدل الناس أجان الناس وقت الناس أجاتوا هيقولوا سلازي خايو نابل علي مسعرجة وزحات برخات حيزو خدا بذلك سبب كعبورت هذا زبل عرجة مالت نابل معمق مدري وريدو 5 نابل مالت أنت زي كوينو أنت كسمع يخل إتي ناب معمق زوال دخاء نخلو بهالراوي أنتي خمل لعلي خلو سميع زعرجة نسيو نسوخ نقول يوم هاوريات نقول يوم نبيات نقول يوم سبختي وانجيل نقول يوم ناب نفسات قاسوت نقول يوم كعام مهارام قبرهم لذي خاء تاسبنت كريستوس غرات بيت كريستيان منتخ نصه ثم قدسان أقول بلتا وفتصمان منتخ خلون هنا خاء خلنا بأمن الحال وخينا نودي أملاخ فريقنا ناب وهول سبعي ناب كريستوس مرعب بزهنا خساء النبتصحيو دقيمكم كم سعنات بناي سب متبارن مفحاس حتى زخون تنقل زمتنا أي تمرت نفاس نيو نجو أي كان دفنان أي كم ببنان يو قال بفقري حقي نتزاربنا نفتي رأسي زخون خرصوص نعب بخرصوص كعب زولو أتي سبنات بخلو تيسوها وملاقسي تتحيزون تأساسيرون نفس وكفوا لما نناتو عيونا قبر بخوري يعبن ينسهن عنده برختنا فقرنا يقولنا حبتنا من الرسول قدوس حول أبعاد حوليات أبصراسيون كم بوردها وقرينا وقرينا نسنجرون كم يورينا
ሐዋርያ ቅዱስ ዮሐንስ መልእክቲ እዚህ ጸሎቱን በረከቱን ምስኩልና ህዝበ ክርስቲያን ይሆን። ቀዳማይ ዮሐንስ ምዕራፍ 2 ካብ 1 ክሳብ 18 ክርስቶስ ረዳይና ከም ዝኾነ አቱም ደቀ እዚ ዝጽሕፈልኩም ዘለኹ ኃጢአት ምንት ኸይትገብሩ ኢለ ሓደ እኳ ኃጢአት ዝገበረ እንተሎ ግና ኣብ ቅድሚ እግዚአብሔር አቦ ዝጣበቐልና ኣለና ንሱ እቲ ጻድቕ ኢየሱስ ክርስቶስ እዩ። ንሱ ምእንቲ ኃጢአትና በጃ ኾነ ምእንቲ ኃጢአት ኩሉ ዓለም እምበር ምእንቲ ኃጢአትና ጥራይ ኣይኮነን። ትእዛዝ ኣምላኽ እንተሎና ንኡ ከም እንፈልጦ በዚና እንረጋግጽ ኣነ እፈልጦ እየ ዝብል ንትእዛዛቱ ግና ዘይሕሉ ንሱ ሓሳዊ እዩ። እታ ሓቂ እውን ኣብኡ የላን። እቲ ንቓሉ ዝሕሉ ግና እታ ንኣምላኽ ዘላቶ ፍቕሪ ምልኣት ትረክብ። ኣብ ኣምላኽ ከም ዘሎና በዚና እንፈልጥ እቲ ኣብ ኣምላኽ እነብር ኣለኹ ዝብል ከምቲ ኢየሱስ ዝበሎ ክነብር ይግብኦ። ሓድሽ ትእዛዝ ኣቱም ፍቑራተይ እቲ ካብ መጀመርታ ዝነገርኩኹም ናይ ቀደም ትእዛዝ እምበኣር ሓድሽ ትእዛዝ ኣይኮነን። ዝጽሕፈልኩም ዘለኹ እቲ ናይ ቀደም ትእዛዝ ከዓ እቲ ድሮ ዝሰማዕኩምዎ ቃል እዩ። እንተኾነ እዚ ዝጽሕፈልኩም ዘለኹ ትእዛዝ ሓድሽ እዩ። ናይዚ ትእዛዝ እዚ ሓቂ ድማ ኣባኻትኩም ኮነ ኣብ ክርስቶስ ተረኣዩ እዩ። ከመይ ጸልማት ሓሊፉ እዩ ብርሃን ሓቂ እውን ድሮ የብርህ ኣሎ። ኣብ ብርሃን ኣለኹ ዝብል ንሓዉ ከዓ ዝጸልእ ገና ኣብ ጸልማት እዩ ዘሎ። እቲ ንሓዉ ዘፍቅር ኣብ ብርሃን እዩ ዝነብር ኣብኡ እውን መዕንቀፊ የልዎን። እቲ ንሓዉ ዝጸልእ ግና ኣብ ጸልማት እዩ ዘሎ ኣብ ጸልማት እውን ይነብር። ጸልማት ንዒንቱ ስለ ዘዕወሮ ድማ ናበይ ከም ዝኸይድ ኣይፈልጥን እዩ። ደቀ ኃጢአትኩም ምእንቲ ስም ክርስቶስ ተሓዲግልኩም እዩ እሞ እጽሕፈልኩም ኣለኹ። ኣቱም ኣቦታት እጽሕፈልኩም ነቲ ካብ መጀመርታ ዝነበረ ፈሊጥኩምዎ ኢኹም እሞ እጽሕፈልኩም ኣለኹ። ኣቱም ኣጓብዝ ነቲ እኩይ ስዒርኩምዎ ኢኹም እሞ እጽሕፈልኩም ኣለኹ። ኣቱም ቈልዑ ነቦ ስለ ዝፈለጥኩምዎ እጽሕፈልኩም ኣለኹ። ኣቱም ኣቦታት ነቲ ካብ መጀመርታ ዝነበረ ፈሊጥኩምዎ ኢኹም እሞ እጽሕፈልኩም ኣለኹ። ኣቱም ኣጓብዝ ብርቱዓት ስለ ዝኾንኩም ቃል ኣምላኽ ኣባኻትኩም ይነብር ስለ ዘሎ ነቲ እኩይ እውን ስለ ዝሰዓርኩምዎ ጽሒፈልኩም ኣለኹ። ንዓለም ወይስ ነቲ ኣብ ዓለም ዘሎ ኣይትፍተው። ሓደ እኳ ንዓለም ነቲ እንተፈተወ ፍቕሪ ኣቦ ኣብኡ የብሉን። ከመይ ኩሉ እቲ ኣብ ዓለም ዘሎ ፍትወት ስጋ ክፍኣት ትምኒት ዓይንን ብሃብትኻ ዕቡይ ምዃን ካብ ዓለም እዩ እምበር ካብ ኣቦ ኣይኮነን። ዓለም እቲ ኩሉ ፍትወታታ ሓላፊ እዩ። እቲ ፍቓድ ኣምላኽ ዝገብር ግና ንዘለዓለም ይነብር። ኦ ኣባተይ ንዓለም ነቲ ዓለም ኩሉ ኣይትፍቱ። Oh
50 معلتي دحري فاسيكا زوحل بعال كلاتهم حبيرهم بحنساء نبرو بهند بدكا كم حدا برتوح بولا نفاس كاب سماي دمسي مزاي نتا تقميت أملا زنور بيت ونملا لسانا تحوز مسل ما ترأيهم كما غيرقا أبلي لنفسه كفهم على بي نقول لهم دما منفس كردس ملهم منفس كردس كزارة وخمزهابهم بخالي قامقاتات كزارة وجمروا كم نفس وكف حزبي عالم الإجابة زفروا أيهود أبي يرسالهم نبورو إذا داعي إذا مسخنة بزوج حزبي تعكبه نفس وكفهم ببقى عنكم كزارة ومسلمقا زول وطفوا كم زي صعبنا ولغا كلاتهم تكرموا تنغن إنه بزوم تزاروا كلهم قليلاويان دو أيقونن كما ينادى كلاتنا ببت استوردنا لقانك كزارة ومسلمقا مالنا نحنا سب إرتن سب ميدن سب إلامون إثم أم مسقطاميان أب يودان أب كوبو توكيان أب بونتوسان أب إسياز نبرون أب فرقيان أب بنفليان أب جبسن أب كوابي كارين زلو عدات ليبيان كبروما زمسانا أيهودن نبا هايمانوت أيهود زعتنا وغن أحزابن سب كرتاسن عربنينا انتقونه انه بقانقانا بزعوة اتي عبي قبل أملاك الزارو ونسمعهم لنا كلاتهم سنبيدهم زولوات في وهم كأنا حدودهم ازي نقر ازيس انتاكوان يخوون تبهارهم قلياتهم قنا ان الله قصرهم ازي اتهم قعش وإنساتهم صغيرهم ينبرو شباب يطرق مستوى عصرت على تنسيو دوسو عاو مبال كمزير تزارهم أرتم سبا يهودا أتم سب يهودا أبي يسالم أتنورو كلكم من إتي زخنا نجار من تغفرتن إلكم سمعني كم تينا أخذكم زمستركم إذا أتم صوران أيقونن مخنياتو جنا سالساي ساعات نعماتي إذكن كم تي نبي يزبرو إيوه أجزاء الكال ملأ عبيد تلعلن دما
بعد ما تعرف إزهم بمعرض غير حتى حق الله ذكرنا لمنك علنا آمين
ወዛሊ ኢየሱስ ክርስቶስ አብ ወወልድ ወመንፈስ ቅዱስ አወዱ መንፈስ ቅዱስ ደሉ ይዘኑ ዘኑ ለዓለም ዓለም አሜን።
وبروك والوالد زينة يسكر جسمدان وبروك منفس قدس براكش تسمس يمسيلو كلنا سبعات وقبلا ونمس قدس هللويا قوموا وعظموا وانجيل زينا بيتنا نامنا ملعنا يسوع كريستوس نقول موسى مسكان كبرين قبالو بزعن زلالة مالنا آمين وانجيل يوحنس معراب 14 كاب حادث كاب اسران كلتن لبهم أي شبر بأملاخ أمنو بأيون أمنو أبيت أبوي مثل ما حضر الله ما حضر أنت زيلو بنا بنقولكم نيره حجنا سفرا قدال ولكم خيد علقو كيده سفرا مس أدال ولكم أبتا أنا زلقو نسخاتكمون أبو أنت قتلو تملسه خمس مو مسائل كوسلوكم إيه نابتا أنا زغلو مجدي فوتو لكم توماس كا ويتاي نابي كم تخيد أين فلتن إنا نتي مجدي دا كمي غيرنا إنا نفلتو ولو يسوس كا كم زولو مجدن حقن يوتن
أنا بزي باي حدا وقا نابو زمت يلون ناي أنت تفوتونس أنت فريد كومني أنت تخونس نبيون مفلت كمون يركم كاب حجنا فريد كمون بيكمون اللهم فيليبوس كا ويتاي نبودا علينا بر يا أهلنا ولو يسوع كا كمزو ولو فيليبوس زخندز أكل جزيم ساعاتكم كنبر كلهم أيبلت كانن ديها إتنا عايز رأي نبور آيو كمي الكلا نبور علينا تبلنا لغا أنا أبو كمزلوه أبوون أباي كمزلوه أيتام من إخا إتي أباي زلو أبو بعلو يو قبرتاتوس قبر زلو بر إزي نأخذكم زنقركم زلوه زروا خبر سي أيقونن ززارو زلوه أنا أبو مرلاوي أبوون أباي مرلاو ومنوني تزي كوينس سلا يتي قبرتات وقا ومنوني أنا ناب أبوي خيل الله مو يتي بأي زأمن نسو نزعنز قولو زلوه قبرتات كم زقبر كاو زعبون كم زقبر بحقي يولوكم الله أب بولد ننتي قبرسي بسمي زلمكم وزبلوا كله فقبركم بسمي زخوانا نقر انت لمكم هون فقبركم تفكرني انت هونكم سي تزازاتي تحلو يقوم أنا غا نعب لمنو مسلمة زل عالم ساعاتكم زنبر كلمة أنانعي كذبكم يو مسخا عالم زيت رؤيون زيت فوتون ومغانو تتكبرو زي تخيل منفس حقيو مسخاتكم بنا مسخاتكم زحدر أواغاتكم ون زنبر سلزغوني تفوتوا يقوم أنا زحتا ماتكم ترفو أي حرقكم من أواغاتكم تملس دقيم لحرقروب بزي عالم أي كثير من نسخاتكم بنا كمتي أنا حياو زغونكو نسخاتكم ون بأي حياوان تكونوا يقوموا تريوني يقوم بتام عتيتها أنا أبو نسخاتكم كا أباي أناون أباغاتكم كم زلوا بتفوتوا يقوم نتيت زازاتي تقبلوا زحلوا نسويو زفكرني نتي زفكرني دما أبو يفكرو يو أناون أفكرو رأسيكا يقولوا يهودا ما سماي مدر ول زامن أجل عالم يوتالو Yeah.
لنا وبتغوص مساوسن عالم زلنا يا ولك ويصون السلام أنت تزام ذكرنا
ቁርባን ይቀበል ዘዘ ይኮነ ግን አይቀበል ሰይጣን ዘራውት ምትራለው ምንቆና ዋው ከልሻም ልጎሉ በቀን ዘራው ከነዋ ዝሙትም ጋር ሐሳብ ዘሎ አይግረም ዳይ ጋንቱ ጋር ሰዓት ነው ተጻፈው ምን ማምራ ኩሎም ዓዳቱ ዘየነብርኩም አምራ ክርስቶስ ጋር እንደምትጠረቁ አቡ ሞባል ማዓላፍ ነደም ለይን ዓዳቱማ በዛር ሱሩ ዝብለስ በርብልስናው ተዘከረኩም አነ ዓዳቱም ንጹህ ነዚህ ናይ ካን ቃል ዝሓቐ ወይ ከዓ ብኽፋታዊ ቤተ ክርስቲያን ዝቆመ እንተሎ ንጎይታና ኣምላኽና መድሓኒና ኢየሱስ ክርስቶስ ከም ዘቐጥዖን ኣብ ልዕሊኡ ከም ዘሽከዓለልን ይረዳእ ኣብ ክንዲ በረኸት መርገም ኣብ ክንዲ ሕድገት ሓጢኣት ካብ እግዚኣብሔር ጋር ንምሳት ትቕበል እዩ
እምግን ባለ ወስከላለ አሎ ليت ملأتهم كي تفتروا እግዚአብሔር አመንግስቱ አሎ ሰማያት ከይ ተረበቀት ምድረ ላይ አመል ማለት ከይ በቆሉ እግዚአብሔር አመንግስቱ አሎ ቅድም ፀሐይን ወርሕን ከዋክብትን ቅድም መብላት ብርሃናትን እግዚአብሔር አመንግስቱ አሎ ቅድም ዝንቃሳቀስ እንስሳት ቅድም ዝነፍሩ አዕዋፍን ቅድም አራዊት ባሕርን እግዚአብሔር አመንግስቱ አሎ ለአዳም በአርአያውን በአምሳሉ ከይ ፈጠሮ ትእዛዛቱን ከይ ፍረሰን እግዚአብሔር አመንግስቱ አሎ ለአብን ወልድን መንፈስ ቅዱስ አብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም ቅዱስ አብ ወወልድ ወመንፈስ ቅዱስ ክርስቲያን ዝኾኑ ህዝባዊ በረኸት ሰማይ ምድርን ባርክ ጸጋ መንፈስ ቅዱስ ናባላላ ናይ ቅድስት ቤተክርስቲያን ኣብ ደገታት ምህረትን ብሃይማኖትን ከም ዝራሕቡ ግበረልና እምነት ቅድስት ስላሴ ኻውን ክሳዕ መወዳእታ ስንፋስ ፈጽመልና ጌታ ኢየሱስ ክርስቶስ ዝሓመሙ ህዝብኻ ብፀሓዮም ፈወሶም መገሻ ንዝኸዱ ኣቦታትና ንኣዴታትና ንኣሕዋትና ንሓትና ምርዓዮም ብሰላም ጥዕናና ቦቶም ምለሶም نفاسا سماين زنوات البارك كما تسقاها لزعم زيافر مدرون بارك عوقز مدريخا زوتر حقوس انتلان قبرلنا سلام كاسنا عنا كل كجينا أنا سناي نقر كعاسب ولبسون عاد حيلا زخون ملت كل ساعة قدس بيتكسان كان زيكو ويكاوت بيتكسان سلامها وأولاهنا النسوك ببسوا ممكن عيالا زخون سلام بزحلهم بغنوا حيمانات كيرون زموتون تعرفون نفسات أبوتنا نعوامنا يوم الكتاب نفسهم عليه ክርስቶስ አምላክና በኢየሩሳሌም ሰማያዊ ዋጋውን ከፍሎም በዕጣን በቁርባን በወይን ድምር መብራህቲ መጋረጃ በመጽሐፍቲ መንበባት በአቁዕ ቤት መቅደስ ዝሓቢ ባርየ ኦ ክርስቶስ አምላክና ምሕረት ንምርጋብ ኣብዚ ምሳና ተኣኪቦም ንዘለዉ ኩሎም ራህርሃሎም ኣብ ቅድሚ መፍረይን መደንገፅን መንበርካ ምጽዋት ንዘቕርቡልካ ኩሎም ተቐበሎም ዝጨነቀ ሰብነት ኩሉ ኣሕጉስ ብስኑዕ ማእሰር ዝተኣስሩ ናብ ስደትና ምርኮ ንዘለዉ بمرير مجزاز التحازن وأملكنا محرت كارحنا ومغرنا يسوع كرسنا نبغى أمسلير لجزء كنت ذكرهم زازنا كل ما بسماوات من قصة ذكرهم نعاين حتى نبارك وذكرني وبيدا نزبها حير الصحابة نزلنا وحلو مع يومين مريم
ሰማይ ስማ አብዱን ዝበልዕ ነበር ዘራና ዝውን ይደግጹ ለዝነብሩ
በዚያ
بعدنا مرابنا كل ساعة صفاتنا كل زين بعد تسازلات بسنا مرقولنا وبدا بقى كان ليتهم ساعة بسمها بالناس منا وكلهم جام سماتنا وسماتنا وصاحب وصاحبنا ويتنا يسكر زوج زوج بس كل زوج قبل زين تامبوز ولا كانوا مسان زلالة ما لمنا به نصر ቅዱስ
تمام زم سلام غير كانوا زم بجاونا لا كنت زاد ساكن تمر بحالو دوام بيتام بدانا زوج مغزو برازو مسلم رمسان سعد بوزل رمسان زلال مال سسول صلوت سلام زيوت سالنا سلام لكلكم سلام الفسك መንፈሳውያን ወይብሉ ደከ ይደሉ ፊኦ አምላክነ ስብሐት ወክብሩ ኃይል ወፍርቃን እስመ ፈጠርከ ኩሎ በፈቃደ ዚአከ ይኩን ኩሉ ዘተፈጥረ እስመ ውእቱ እግዚእ ኃያላት ወአስተርአዮሙ ለአርዳኢሁ መልአክ ዘይሰግድ ለእግዚእ ወያእመረ መልአክ ዕለተ ተስብእቱ ወስርዓት ዘገብሮ እግዚእ በእንተ አፍቅሮቱ ሰብ ወትትናሁ ዘወቱ ሞኦ ወአማሰነ ለሲኦል ወቀጥቀጠ ኃጢአት ቦው መንክረ ዘውእቱ ስብሐት ሰገደ ለቱ መልአክ ሁለቱ መልአክ ወይቤሎ ለካይድ እግዚኦ አንተ ውእቱ ዘክህልከ ላዕለ ሞት ወላዕለ ሲኦል ወላዕለ ዲያብሎስ ወአሰርቆሙ ዘርከ ማሰሪሆሙ ለምድያው ወካዕበ ይቤ ዝንቱ ቅዱስ ኤጲፋንዮስ በውስተ መጽሐፉ ዘይሰመይ መልእክት ይቤ ሶበሰ ይቤ ተልአፍ ለባህር ለጥላት ወመልአክ ልፎም እንኮነ ጥበቡ ለአብ ዘውቱ ይህ ጥበበ ለሰብ ወይከስፍ ልሳነ ለተነግሮ ወይተግል ዘሰሚያ እፎ የአምር ስሜ አብሁ እሙ ዘይቤ
በሰማያት good.
يكونن فوسا
بموت መንግሥተ ሰማያት ተወርሰና ነፍሳት አግብርቲሁ ደብረ ኪዳነ ማርያም ነፍሰሚ መሐር ነፍሰሚ ቀድሳ ወተርፈ ገነት ወሀብተ ነጽፈረተ ማኅደረ ምሕረሲ በል አቡነ ዘበሰማያት
أبزاق قدس بلسان مساكم زتأكلكم زتسلكم من نايبتام يعناس كرسوس كرسوس قاوز ولعكم كلهم صدقهم فلتزقهم زي فلتزقهم تزقوا زقوا منكم من تدوم دم حق زرعة يس كرسوس وجزاء بالبيت أزرعتم تسعة معنا بدون علم بدون ناس كانوا سلعة زغنات حاتياتكم يحدقلكم زعل في محالكم زمت ما يحلكم زل أنا ما أمين زيو ما رزق عصرتكم تنزين ما نزلنا مريم ما رزق عصرتكم تنزين
بسلام زمسم سلام مننا بيتنا بلسنا تقدسنا قداس እግዚአብሔር ዝሆኑልንና ወራቱ አጥርቲና ባልሆኑ ወደሰሉን ይወት ይሆናልና ዝቋርና ቅዱስ ቁርባን ማንነትን መድኃኒትን ፈውስን ይሆናልና እግዚአብሔር ሁሉ ፋኖኑ ታውናን ይባርከና ጾምና በሰላም ጀመረ በሰላም ፈጽመና አቡነ ዘበሰማያት ኪዳነ ማርያም መንግስተ ሰማያት ወሰና አቡነ ዘበሰማያት በስመ አብ ወወልድ ወመንፈስ ቅዱስ አሐዱ አምላክ አመ ሰሙን ለሰኔ በዛቲ ዕለት ኮነ ተስካረ ቅዳሴ ያለው ቤተክርስቲያን ዘእግዝእትነ ቅድስት ድንግል ማርያም ወላዲተ አምላክ ወኢትውእቱ ኀበ መጻበ ነቃማ የቡሩክ ዘአንቆ እግዚእነ አመ ሰበይትቱ እምብሔረ ግብጽ ስለ ወላዲተ ድንግል ስሞ ዮሴፍ ዘጻድቅ ሰብአ አስተርአዮ መልአከ እግዚአብሔር በሕልም ونقولون زي بلدنسو نساء صانو وأمو وهربهنا قبصو وسبعة نساء يوسف ونساء صانو وأمو وصولهم هي مزرعهم السميت وإيتي ولتهتا مع الأجزنا ووضوها وبهنا قبصو ونقولون يا يلو السعد يعمل قبص 3 عمته و6 أورها وابذي كعبر السرعي ومنعك እግዚአብሔር ሲዋዘዞ ከመይት ድረስ ራስ ሞተ ሄሮድስ ዘቆሰሶ ለሕፃን ከመቅትሎ ወሰበተ መይቱ በሀገረ ወአቃቢ ሀባቆሮ ቀሪያ ወምየው መካነ መጻበ ዋንቃ እግዚእነ ዛቲ ነቃማይን ዘይብዝሃሎ ምሎሞ ዛቲ ትነብር እስከ ዛቲ ዕለት ወምዝ ወይመጽሐቢሁ ዘሐንሰብም ኩሉ አይጉሮም ኩሉ ዘመድ ወይተነብሉ አበግዝእትነ ቅድስት ድንግል ማርያም ወላዲተ አምላክ ወይትባረኩ እምኔሃ ውስተ ቤተ ክርስቲያና ወእምነቃማይ ቡሩክ እግዚአብሔር ይምሃረነ በጸሎተሙ ቅድስት ድንግል ማርያም ወለተ ስብሐት ብላው ወኄር ወመንፈስ ቅዱስ ለዓለመ ዓለም አሜን። ሰላም እብል ለቅዳሴ ቤትች ንስሐ አንቃ ወልድች ማየ በረከት ማርያም በስምች ስመ ሀብት ይትወሃብ ዘጸለየ በኩሉ ሰዓት ሰናይ ሀብት ወይትፈጸም ፍት ወዛቲ ዕለት ኮነ ሰብዓይተ አሰርቱ ምእቶ ወክልኤቱ ሰብእ ወተስካሩ ለአባት አትኮሮን በረከቶሙ ያህሉ ለዓለመ አሜን። ወዛቲ ዕለት ተስካረ ቅዳሴ ተስካረ ቅድስት ትትመዳ ወውልዳ ወተስካረ አርማንዮስ ወእሙ እግዚአብሔር ይምሃረነ በጸሎቶሙ ለዓለመ አሜን። ሰላም እብል ለትትመዳ ወውልዳ አርማንዮስ ወእሙ ዘተቀበለ በክበዳ ስትፋነ መልክ ወስም ለኢየሩሳሌም በአውዳ በደመ ስምዖሙ ይትሐበዩ ጻዕዳ በእንተ ኃጢአቶ ዝትካመ ይከውን ፍዳ በስመ አብ ወወልድ ወመንፈስ ቅዱስ አሐዱ አምላክ አመ ለሰኔ በዛቲ ዕለት አይረፈ ነቢይ ነቢይ ሳሙኤል ወዛቲ ዕለት ኮነ ሰማዕተ ቅዱስ ልዝኬኖስ ወአስር ሰማዕታት ካልአን ዝሬሁ ወዛቲ ዕለት ተዝካሩ ለዮሐንስ ኤጲስቆጶስ ወአርካለ ጳጳስ በረከቶሙ ታህሉ ለዓለመ አሜን። ዘአቅረብኩ ማሕሌተ ዘሽሬ አእላፈ እምለተጸምዱ ከዘልፈ ለዓለም ተወከፍ ዘንዴቴ መጽሐፈ እንተረሴከ እግዚኦ ጸሪቀ ምለት ወክበ እምላቦ ብርሃን ዘተርፈ ነቢያት ቅዱሳን ሐዋርያት ሰባክያን ሰማዕታት ጻድቃን ደናግል አዲሁ መነኮሳት ሄራን ባርኮ በአዛቲ መካን እስከ አረጋዊ ልሂቅ ንዑስ ሕፃን ለዘጻፎ ቅዱሳን ለዘአጻፎ ለዘአንብቦ ለተርጎሞ ልሳነ ሐዲስ ወለሰማ ቃሎ በዝነ መንፈስ በጸሎተሙ ማርያም አርኅተ ኩሉ ባእሱ ብሎ መሐረነ ኢየሱስ ክርስቶስ ሰላም ለክሙ ጻድቃን ወሰማዕታት ላዕሌክሙ በዛቲ ዕለት ወአነ ዓለም አንትሙ ህዝብ ትግሥአሉ ቅድመ ፈጣሪሁ ኩሉ ልሳን በለንሳ ይንሳ ሞት ሰላም ለክሙ ጻድቃነ ዛቲ ዕለት ኩልክሙ ሕዝበ አንስት በአስማቲክሙ ቅዱሳነ ሰማይ ምድር ማኅበረ ሥላሴ አንትሙ ትስክሩነ በጸሎትክሙ እንተ ማርያም
ተማይተነ ለክርሳው ለክርሰው ስጋው ደግሞ ጻድቃን ብሩካን ወገል ሰማያት መዋያን ዝተለመነ ኢለመነና ወላዲያን ይሐልዎም ህፃናት ይሐልዎም ጸጋ መንፈስ ቅዱስ ይወርደልና ሰዋነ መስዋዕት ይጸለና ጸሎት እግዚአብሔር በብሩክ ገጽ ይቀበለልና እንበል። አቡነ ዘበሰማያት በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስድራ ቤተ እግዚአብሔር ከመ መጺእኩም ከመ ይሐድርኩም ከመ ይቀኒኩም አሜን። እግዚአብሔር ይመስገን ዝብል ልሳን ዝሓድልና እግዚአብሔር ደኺምና ዝኸበረን ዝመስገነን ይኹነልና ከምቲ ሰንበት ሰንበት ሰብ ከይከደ ከሎ ክንሕበር ስለ ዘለና ከም ሰንበት ሰንበት ናይ ገዳም እንዳስላሴ ነዋፅኡ ዘለና እቶም ዝሓለፈ ሰንበት ወይ ድማ ቅድሚኡ ዝነበረ ሰንበት ነቲ በረኸት ዘይተሳተፍኩሞ ኣብዚ ቤትፍሳ ኣለኩም ኣብዚ ድማ ኮንቲኑ መላሎ በዚ ጌርኩም ነቲ ገዳም ንሕግዞ ስለ ዘለና ዝተኻለኩም ዓቕምኩም ክገብሩ ቤተ ክርስቲያን ሓደራት እዩ እቶም ክትከፍሉ ደልዩ ናብ ቤት ፅሕፈት መፂእኩም ክነዘኻኽረኩም ደሊ ኣብዚ እውን እቶም ቪክስ ዝበልና ቀዳማይ ድማ እቶም ዘይከፈልና ክንከፍል እቶም ዝኸፍልና ድማ እግዚኣብሔር ይቀበለና። ኣብዚ ምቕፃል ናይ ምሰንበት መደብ ስለ ዘለና ሓፊልና ኩላትና ናብ ባእቲ መዝሙር ሰብ ስላሴ ቃ ሓቢርና ኣሜን
I
يسمعنا الشيء كم سموطار تلفنا زلو نعرف تمرتيو ربنا كسيس هابت مريم وهابلناي ربنا زارب لسان على الماء سمع زستوعبين إذن ربنا خلنا نجزابير الله قدس فادي قلنا በስመ አብ ወወልድ ወመንፈስ ቅዱስ አሐዱ አምላክ። አይንት እግዚአብሔር አቦታት ካህናት፣ አሕዋት ዲያቆናት፣ አቦታት አዴታት፣ አሕዋት አሓት ክሳብ ጸዓት ብስም ስራ ክርስቶስ ከመይ ቀኒሆም ከመይ መጺኦም ከመይ ኣለኹም አሜን ትብሉ ልብለዋረ ዝኾነ እግዚአብሔር አምላኽና በአና ብድኹማት ዋረቱ ክሉ ምስጋና ይብፅሐዮም ኩሉ ግዜ ከምቲ ንብሎ ሕጂ እውን ነዛ ሰዓት እዚኣ ነዛ ዓደት እዚኣን እትበቅዕ ትንፋስ እትበቅዕ ህይወት ዓዲሉ ናብዚ ቦታ እዚ ናብዚ ቤት ስለዝኣከበና እግዚአብሔር አምላኽና ክብሪ ምስጋና ይብፅሐዮም ንዝመፅደሎ ህይወትና ባሪኹ ቀዲሱ ካብ ፈተና ፈልዩ ካብ ኣብ ሓጢኣት ወይ ኣብ ዓለም ምንባር ናብ ቅድስና ፀዊዑ ብንስሓ ተሓፂብና ብቅዱስ ቁርባን ተሓቲብና ነታ ንዘለኣለም ንፅበያ መንግስቱ ከውርሰና ንእግዚአብሔር አምላኽ ሰናይ ፈቃዱ ይኹን ሰናይ ፈቃዱ ይኹን ሰናይ ፈቃዱ ይኹን እሺ እያድገኩም እጓለ እማውታት ክብኑ ኣነ ዘኽታማትኩም ክትተርፉ ኣይክሓድገኩምን እየ ዝብል ሃይለ ቃል ካብ ወንጌል ዮሃንስ ናይ ሎማዓንቲ ዝተነበበልና ኣብ ቅዳሴ ማለት እዩ ወንጌል ዮሃንስ ምዕራፍ 14 ቅዲ 18 ዘሎ ሃይለ ቃል ንቤትና ናብ ገዛና ናብ ህይወትና ንምለስ ከለና ዝኾነ መግቢ ሲሳይ ንነፍስና ዝኸውን ሒዝና ንከይድ እግዚአብሔር አምላኽ እጂ ዓይነ ልቦናና ይፈተልና ዓይነ ልቦናና ይፈተልና ኣለና ረኩላና ሓሳብ ክርስቶስ ንደቀ መዛሙርቱ ቅድሚ ናብ ሰማያት ምዕራጉ ናብ ሰማያት ኣብ ዝዓርገሉ ሰዓታትን ግዜን ክመፅእ ከም ምዃኑን ንደቀ መዛሙርቱ ድማ ገዲፎ ናብ ሰማያት ከም ዝዓርግ ኣብ ዝነገረሉ ግዜ እዚ ሃይለ ቃል እዚ ተዛሪቦ ደቀ መዛሙርቱ ገዲፈኩም ናብ ኣቦይ ናብቲ ዝለኣኸኒ ናብ ኣቦይ ክኸይድ እየ ምስ በሎም እናበሎም ከሎ ሃይለ ቃላት ብዙሕ ብዛዕባ ክኸውን ዘለዎን እቲ መፃእ ዘለዎን ክነግረም ከሎ እዚ ሃይለ ቃል እዚ ኣነ ዘኽታማት ኮንኩም ወይ ከዓ ኣነ ዘኽታማት ኮንኩም ክትተርፉ ኣይክሓድገኩምን እየ ዝብል ሃይለ ቃል ክርስቶስ ንደቀ መዛሙርቱ ነጊርዎ ወይ ተዛሪብዎ እዚ ሃይለ ቃል እዚ ዓብይ መፅናዕቲ ከምቲ ዝሓለፈ መንፈስ ቅዱስ ክልእኸልኩም እየ ናይ ካብ ሰማያት እቲ ኸባይ ወሲዱ ኩሉ ነገር ዝነገረኩም እቲ ኩሉ እውን ኣባኹምን ብልቦናኹም በቲ ዘለኩም ሓይሊ ሒዝኩሞ ዘይፀናዕኹም ሒዝኩሞ ዘየለኹምን ግና ንሱ መፅኡ ዘፅናዕኩም መንፈስ ቅዱስ ክልእኸልኩም እዩ ዝበሎ ቃል ኪዳን ዝሃቦም እዚ እውን ሓደ ቃል ኪዳን እዩ ነይሩ ኣነ ዘኽታማት ኮንኩም እንታይ ይገብረኩም እየ ኣይክገድፈኩም እየ ቅዱስ ባስልዮስ ዝተባሃለ ናይ ቅዱስ ቤተክርስትያንና ሊቅ ናቱ ዝፅለ ኩሉ ግዜ እንታይ ኣሎ ኪዳን ተባሂሉ ዝፅዋዕ ኣሎ ኣብ ቤተክርስትያንና ቅድሚ ቅዳሴን ኣብ መንጎ ቅዳሴን ዝፅለ ፀሎት ማለት እዩ ኣብቲ ፀሎት እንታይ ኢሉ ቅዱስ ባስልዮስ ለርሁባን ዘይህሊ ወይ ትበቀል ለጉባን ኣርከመ ሃይምናን መስተናግድ ለፃድቃን ንዝጠመዩ እንታይ ዝገብር ዝሓሊ ብዛዕባኦም ዝሓስብ ለርባን ዘይህሊ ወይ ትበቀል ለጉባን ነቶም ዝተገፍዑ ወይ ኣብ ልዕሊኦም በደል ዝበፅሖም እንታይ ዝገብር ንዕኦም ሕነ ዝፈድየሎም ንዕኦም ስለኦም ዝቐፅዓሎም ኣምላኽ መስተናግድ ለፃድቃን ነቶም ነፃድቃን ዝኾነ ድማኒ ወይ ብፅድቂ ዘዛርብ ብፅድቂ እውን ዝናገር ብፅድቂ እውን ቃል ኪዳኑ ዝፍፅም ኣቦ እናበለ ቅዱስ ባስልዮስ ፀሎት ኩሉ ግዜ ኣብ ቤተክርስትያንና ዝፅለ ፀሎት ብዛዕባ ናይ ክርስቶስ ሃይለ ቃሉን ወይ ከዓ ብዛዕባ ክርስቶስ ዝበሎ ከም ዘይጠልምን ይነግረና ክርስቶስ ነዚ ሃይለ ቃል እዚ ዝተዛረበሉ ምክንያት እንታይ እዩ ጅብር ኩላ ከምቲ ኩሉ ግዜ ዝብሎ ናብ ቤትና ንከይድ ከለና ሓደ ነገር ሒዝና ንከይድ ኣለና ንሕና ስጋውያን ከም ምዃንና መጠን ብስጋ ንነብር ዘለና ኣብ ንነብረሉ ዘለና ግዜ
ክርስቶስ ዝሃበና ንዓና እንታይ እዩ ኣብ ቤተ ክርስቲያን መፂናኸ ናብ ቤትና ሒዝና ንኸይድ እንታይ እዩ ኢልና ነብስና ምፍታሽ የድልየና እዚ ሃይለ ቃል እዚ ክርስቶስ ክዛረቦም ከሎ እንታይ ክብል ስለዘለ ወይ እውን እንታይ ሕቶ ስለዝመፀ እዩ ናብዚ ነገር ዝበፅዮ ወንጌል ዮሃንስ ምዕራፍ 14 ወንጌል ዝተነበበልና ሎማዓንቲ ማለት እዩ ምዕራፍ 14 ካብ ፍቅሪ ሓደ ክጅምር ከሎ እንታይ ዝብል ኣሎ ልብኹም ኣይሸበር ብኣምላኽ እመኑ ብኣይውን እመኑ ኣብ ቤት ኣቦይ ብዙሕ ማሕደር ኣሎ ማሕደር እንተዘይህሉ ግና ምነገርክኹም ነይረ ልብኹም እንታይ ይኹን እዩ ዝብል ኣሎ ኣይሸበር ሃዋርያት ዝሽበረሉ ምክንያት እንታይ እዩ ሃዋርያት ክሽበረሉ ዝኽእሉ ምክንያት እንታይ ስለ ዝኾነ እዩ ክርስቶስ ልብኹም ኣይሸበር ክብል ደቀ መዛሙርቱ ክዛረቦም ክኢሉ ምክንያቱ ድሕሪ ትንሣኤ ናይ ክርስቶስ ንርአ ተመልኪትና ኮይና ክርስቶስ ምስ ተሰቕለ ቀዳም ወይ እውን ሰንበት ንግሆ ክርስቶስ ምስ ተንሥአ ናበይ መፅኡ ናብ ደቀ መዛሙርቱ መፅኡ ኣብ እንታይ ፀኒሖም ደቀ መዛሙርቱ ተዓፅዮም ፀኒሖም እንታይ ስለ ዝኾኑ ፍርሓት ስለ ዝሓዞም ክርስቶስ ኣምላኽናን ጎይታና እቲ ኩሉ ነገር ዝገብር ኣርኣያ ቅዱስ ጴጥሮስ እንታይ ኢልዎ ኣነሲ እቲ ናይ ብሓቂ ህይወት ናይ ብሓቂ እንጀራ ህይወት ካብ ሰማይ ዝወረደ ኣነ ምስ በለ ኣይሁድ እዚስ ከመይ ገይሩ ሰብ ከማና ክንሱ ስጉኡ ከመይ ገይሩ ክበና ነብሱ ዶ ከጥፍእደል እዩ ኢሎም እንታይ ገይሮሞ ካብቶም 5 ዕዳጋ ዝኣክል ዝስዕቦ ዝነበሩ ንድሕሪት ተመልሱ ግልፅ ኢሉ ቅዱስ ክርስቶስ ድማ ንቅዱስ ጴጥሮስ እንታይ ኢልዎ ወይ ከዓ ንኩሎም ንሃዋርያት ማለት ደቀ መዛሙርቱ ንስኻትኩም ከ ክትከድሎ ትደልይኹም ሃዋርያ ቅዱስ ጴጥሮስ ዝመለሶ ቃል እንታይ ነይሩ ካባኻ ናበይ እሞ ክንከይድ ካባኻ እሞ ናበይ ክንከይድ ኢና ኩሉ ዝርከበካ ንስኻ ኩሉ እንትና ገሪትና ዝመፃናካ ንዓኻ ኩሉ ዝርከበካ ድማ ንስኻ ስለ ዝኾንካ ወንጌል ማርቆስ ምዕራፍ 16 ዝብላሃለ ቃል ይቕሬታ ወንጌል ማቴዎስ ምዕራፍ 15 ኣሎ እንታይ ዝብል ንክርስቶስ ብዛዕባ ደቂ ሰባት እንታይ ኢሎም ንክርስቶስ ንወዲ ሰብ ደቂ ሰባት እንታይ ኢሎም ወይ እንታይ ኢሎም ዝፅውዕዎ እንታይ ኢሎም ሲሓስቡ ዝዓቡ ኢሎም ስሓተት ክርስቶስ እንታይ ኢሎሞ ገሊኦም ሓደ ካብ ነቢያት ገሊኦም ዮሃንስ መጥምቅ ገሊኦም ኤልያስ ገሊኦም ከም ዝበይብሉኻ ኢሎም መሊሶምሉ ንስኻትኩም ከ እንታይ ትብሉኒ ንስኻትኩም ከ እንታይ ትብሉኒ ምስ በሎም ሃዋርያ ቅዱስ ጴጥሮስ ምስዑ እውን ብህቡኽ ስለ ዝነበራ ኩሉ መፅሓፍ ቅዱስ ነዛሪና ናይ ቅዱስ ጴጥሮስ ዓብይ መደነቕ ዝኾነ ታሪክና መፅሓፍ ቅዱስ ንረክብ ኣብ ኩሉ ነገር ቀዳማይ እዩ ኣብ መልሲ ምምላቱን ቀዳማይ እዩ በዚ ስለ ዝኾነ ድማ ይቃርብ ተባሂሉ ተፀዊዑ ማለት እዩ እንታይ ኢልዎ ንስኻ ክርስቶስ ወዲ ህያው ኣምላኽ ኢኻ ኢልዎ እዮም ስለዚ ነዛ ሃይለ ቃል እዚኣ ስለ ዝዘከራ ቅዱስ ጴጥሮስ ኢልዎ ክትከዱ ዘደልዩኹም ምስ በሎ ካባኻ እሞ ናበይ ክንከይድ ኢና ኢሉ መሊሱሉ ስለዝኾነ ካባኻ እሞ ናበይ ክንከይድ ኢና ኣነ ግና ካባኹም ፈሪሳውያን እንታይ ኢሎም ነይሩ ንክርስቶስ ንሕናን ደቀ መዛሙርቲ ዮሃንስ መጥምቅ ንፀውም ኢና ደቀ መዛሙርቲ ሃገና እንታይ ይገብሩን እዮም ኣይፀሙን እዮም ስለዚ ስለምንታይ እዮም ዘይፀሙ ስለምንታይ እዮም ሕጊ ኦሪት ዘይፍፅሙ ምክንያቱ ሕጊ ኦሪት ክፍፅም እንዳመፃኹም ክስዕራዮ መፅኹም ስለ ዝበልካ ኢሎም ንክርስቶስ ሓቲቶሞ ነይሮም ይዕሩኽ ምርዓዊ ዝውሰለላ ሰዓት መዓልቲ ስለትመፅእ ሽዑ ክፀሙ እዮም እዚ እውን ትርኢት እዩ ንሃዋርያት ኣብ ቅድሚ ሃዋርያት ዝነገር ዘሎ ካብኦም ዝወሰደላ መዓልቲ ካብኦም ዝኸደላ መዓልቲ ከም እትመፅእ ብትንቢት ገይሩ ብትምህርቲ ገይሩ እንታይ ገይሮም ነጊርዎም ስለዝኾነ ነታ መዓልቲ እቲኣ ክትመፅእ እንድያ እታ መዓልቲ እቲኣ ምስ መፀት ግና ልብኹም እንታይ ይኹን ኣይሸበር ንሕና ናይ ክርስቶስ ኣካል ክሳብ ዝኾንና ልብና ክሽበር እንታይ ይኮኒ ኣይግባእን ልብና ክሽበር ዝግብኦ ምንታይ እዩ ብሓጢኣት ምስራሕ ልብና ክሽበር ይግብኦ ብኽፉእ ምስራሕ ልብና ክሽበር ይግብኦ ካብ እግዚኣብሔር ኣምላኽ ህይወትና ብምርሓቕ ልብና ክሽበር ይግብኦ ብካልእ ነገር ግና ብናይ ጭንቂ ናይ ዓለም ብዝመፀና ነገር ግን ተኸንኮን ኣይግባእና ክንሽበር ኣይግባእና ምክንያቱ ቃሉ ዘይልውጥ ቃሉ ዘይዓፅብ ኣምላኽ ስለ ዘለና ስለንታይ ኢሎም ልብኹም ኣይሸበር ብኣምላኽ እመኑ ብኣይ እውን እመኑ ኣብ ቤት ኣቦይ ብዙሕ ማሕደር ኣሎ ኣብ ቤት ኣቦይ ብዙሕ ማሕደር እንተዘይህሉ ነይሩስ ኣሎ ኢለ ኣይምነገርኩምን ነይረ ኢሎም ከይደ ድማ ስፍራ ከዳልወልኩም እየ ዝብል ናይ ክርስቶስ ሃይለ ቃል
እስኪ ሁላና ሁሉ ጊዜ እዚ ቃል ዝስነስተንት ነው ታይል ክርስቶስ አነስ ጠቅም ይሆን ከደስ ቤት ከዳለወልኩ ቢ መርዓዊ አምናና ንሕብረት ዘባይ ቃል ዝሆነ መርዓው እንታይ ዝገብር ስድሩዲዮም ዕሮቶዲዮም ቤተሰብ ብምሎም እንታይ ገብርሉ ዘዳለውሉ አዳራሽ ዝሸለሙሉ አዳራሽ ተሸሊሙ ብቅድሚ ፀኒሖም ቶም ተዓጠቕትነ ብምሎም ፀኒሖም እንታይ ገብርዎ ንክቕበልዎ የትዎ መርዓዊ ናይ ቤተክርስቲያን መን ክርስቶስ እዩ ኣብ ናይ ክርስቶስ ኣምላኽ ነገር ብግምጥልሽ ነቶም ክቕበልዎ ክንዕጠቐሉን ዝግባእና ንሕና እንታይ ኮይና ንሱ መርዓዊ ክንሱ ንዓና ተዓጢቑ ኣዳልዩ ኣዳራሽ ናብ ቤቱ ዝፅዋዕ ኣምላኽ እዩ ስፍራ ታገረልኩም እየ ከዳልወልኩም እዩ ቅድመና ሓሊፉ ዘሎ ክርስቶስ እንታይ ንገብር ስፍራ ንኸዳልወልና ዝተዳለወ ስፍራ እዩ ዘለና ነዚ ክንሓስብ ይግባአና ቅዱሳን ኣቦታት እንታይ እዮም ዝብሉ ሓደ ወዲ ሰብሲ ብርክዝ ምረት ናይ ሲኦልን ጣዕሚ መንግስተ ሰማያትን እንተዝፈልጥ ነይሩስ ንሓጢኣት ክንደይ ኮን ምፈንፈና ንፅድቂ እውን ክንደይ ኮን ምደለያ ምክንያቱ ጣዕሚ መንግስተ ሰማያት ምረት ሲኦል ማለት ማለት እዩ ኣብ ሓዊ ምቅፃል ኣብ ሓዊ ምንባር ማለት እዩ ምሰይ ጣውንቲ ኣብ ፀልማት ድቕ ዝበለ ፀልማት ምንባር እዩ ኣብያት እንተኾነ ዘይ ኣብ ወንጌል ማቴዎስ ምዕራፍ 15 ዘሎ ሽዑ በቲ ግዜ እንታይ ክኸውን ኣብያት ክኸውን ግን እቲ ኣብያት እንታይ ክኸውን ወደ ሓንቲ ትርጉም የብሉን ሽዑ ብክያት ክኸውን እቲ በክያት እቲ ግን ትርጉም የብሉን ሽዑ ብዙ ንብዓት ክፈስስ እዩ እቲ ንብዓት እቲ ግን እንታይ ይገብር እቲ ንብዓት እቲ ክኸውን ዝግብኦ ማለት እዩ ሕጂ ኣብ ስጋ ከሎ ማለት እዩ ምረት ናይ ሲኦል እዚ እዩ ሰብ ሓደ ግዜ ሕርቕ ኢሉ ጭንቕ እንተኢሉ እንታይ ዝገብር እንታይ ንገብርና ብሰንኪ ድኽመትና ብፍላይ ውፅኢት ካሊእ ወይ ኣብ ሓደ ዝበዝሐ ሰብ ዝገብር ፍልይ ኢሉ ንብዓት ዝነብዕ የብልና እንዲዩ ተተጨኒቕና ተሓሪቕና ብዙሕ ነገር ተኮይና እንታይ ኢና ንገብር ንነብዕ ብንብዓት ዝበዝሐ ሰብ ብፍላይ ንሪአታ ናይ ደቂ ኣንስትዮ እንታይ እዩ ኣብ ኢሞሽናል ዝበሃል ናይ ዓይነት ሳይነሳዊ ዓለም ዘሎ ብኡ ዝበዝሐ ግዜ ኣብ ንብዓትን ወይ ከዓ ኣብ ዘረባ እንታይ ይኮነልክን ይኸይድ እቲ ስምዒት ንግዚኡ ይሃዲ እዚ ዓይነት ስምዒት እዚ ዓይነት ንብዓት ግን ሽዑ እንታይ ይከውን ኣይሰርሕን ንነብስና ክንፈልጣን ክርስቶስ እንታይ ጌርና ኣዳሊና ከም ዘሎ ክንፈልጥ ይግባአና እንታይ ገብረልኩም ስፍራ ከዳልወልኩም እዩ ኣብዚ ሽዑኡ እቲ ሃዋርያት ኩሎም ሃዋርያትን ዝበዝሑ ሃዋርያት ኣይኮይኖም ክኾኑ ጀሚሮም ክጋላትዑ ጀሚሮም ሓሳባቶም ክከፋፈል ጀሚሩ ሃዋርያ ቅዱስ ቶማስ እንታይ ኢሉ ኦ ጎይታይ እቲ ንስኻ ትኾነ መገድስ ኣነ ኸይደ ኢሉ ይዝብሎም ዘሎ እቲ ንስኻ ትኾነ መገድስ ኣይንፈልጦን ኢና እሞ መን ከርእየና እዩ ሃዋርያ ቅዱስ ፊልጶስ እውን እንሆ ሕጂሲ ብዙሕ ተኣምራትን መንክራትን ኣሪኻና ኢኻ ብብዙሕ ተኣምራት እውን ድንቂ ዝኾነ ምግብን ኣብሊዕኻና ማይን ኣስቲኻና ኢኻ እሞ ሕጂ ንመን ኣርእየና ንቦ ኣርእየና እንታይ ኮይኑ ሓሳቦም ተኸፋፊሉ እንታይ ስለ ዝኾነ እዮም ምሉእነት ኣብ ውሽጦም ምሉእነት ናይ መንፈስ ቅዱስ ገና ኣብ ውሽጦም ስለዘይዓለመን ስለዘይረግአን ስለዝኾነ እንታይ ኮይኑ ጀሚሮም ሓሳባቶም ከከፋፈልን እቲ ዝመፅእ ዘሎ ናይ ክርስቶስ ካብኣቶም ምፍላይ ከጨንቖም ጀሚሩ ቶማስ እንታይ ኢሎ ጎይታይ ናበይ ከም እትኸይድ ኣይንፈልጥ ኢና ነቲ መገዲ ደኣ መን ከርእየና እዩ ክርስቶስ እንታይ ኢሎ መገድን ሓቅን ህይወትን ኣነ እየ ቅዱስ ቤተክርስቲያን እትሰብኮ ኩሉ ግዜ እንተኣ ኣስተውዒልና ኮይና ሓደ መጨረሻ ናይ መወዳእታ እዩ ዘለዋ መን ክርስቶስ ንሱ እቲ ሓቅን ህይወትን መገድን ንሱ ወይም ማርያ ቅዱስ ቤተክርስቲያን እትብለ ዝገበርና እንተ ገበርና ብዙሕ ነገር እንተሰርሐና ማህሌት ሓዲርና ሰዓታት ሓዲርና ኣብ ንስሓ በፂና ኣብ ካል በፂና ብዙሕ ጌርና ምፅዋት መፅቢትና ንጡይ ኣብሊዕና ብዙሕ ነገር ጌርና ናይ መወዳእታ ተርፈና ታዲያ መጨረሻ ንኩሉ ነገር ናተብፅሓና ኢልና ንገብሮ ግን ሓንቲ እያ ንሳ ድማ እንታይ ቅዱስ ቁርባን ምውሳድ እያ ንክርስቶስ ኣብ ሂወትካ ኣብ ኣካላትና ንምግባር እዩ ምውሃድ እዩ ቅዱስ ኢየሱስ ናይ ሎማዓንቲ ቅዳሴ ናይ መወዳእታ ኣቦና ዘንበቦ እንታይ ነይሩ በከመ ደመርከ ስጋ ወልድከ ውስተ ስጋ ዚአነ ወከመ ተወሳይከ ደመ መሲሕከ ውስተ ደመ ዚአነ ከመሁ ተወስህ ፈሪሆተከ ውስተ ኣልባቢነ ከምቲ ስጋ ወድኻ ኣብ ስጋና ዘዋሃድካ ከምቲ ደም ቅቡኻ ደም ክርስቶስ ወድኻ እውን ኣብ ደምና ዘዋሃድካ ከምኡ እውን ሕልና ሰናይ ናይ ምፍራሕ ናይ ኣምልኾ እንታይ ይገበረልና ኣብ ሕልናና ኣዋህደልና ኣስርፀልና ንሕናሲ ምክንያቱ ስጋውያን ኢና ብሕጊ ስጋ እንነብር ብመገዲ ስጋ እንኸይድ
ናይ ህይወት መንገዲ ስጋውን እንነብር እንመላለስ ኢና ንስኻግራ ሕጊ መንፈስ መሃረና መገዲ መንፈስ ምርሓና ንዓና ንሓጣን እንተ መሓልካና ኢኻ ሽዑ ጻድቕ እትበሃል መሓልእ እትበሃል እምበር ንጻድቃት እንታይ ኢኻ ትገብሩ ኢሎም ከም ምግባሮምን ከም ስርሖምን ኢኻ ትፈድዮም ስለዝኾነ ክርስቶስ መገድን ሓቅን ህይወትን ኣነ ፊልጶስ እውን ቅፅል ጎይታይ ነቦ ዳርየና እምበር ይኣኽለና በሎ ኢየሱስ ከዓ ከምዚ በሎ ፊልጶስ እዚ ክንድዛ ኣክል ግዜ ምስኻትኩም ክነብር ከለኹ ዶ ኣይፈለጥካንን ኢኻ እቲ ንዓይ ዝረኣየ ነቦ ረኣየ ከመይ ኢልካ ዳ ነቦ ኣርየና ትብል ኣለኻ ዝብል ሃይለካ ይኹን ኣለኹ ናይ ሃዋርያት መንፈስ ሙሉእነት ኣብ ውሽጦም ስለዘይነርግእ ኣሎም ሙሉኣ ስለዘይነበሩ ከምቲ ዓንቶይ ዝበልና እውን ክርስቶስ ካብ ትንሣኤ ምስ መፀ ፈሪሖም ንኣይሁድ ፈሪሖም እንታይ እዮም ፀኒሖም ኣብቲ ቤት ማርቆስ ንሓማት ማርቆስ ማርያም ቤተ ማርያም ተዓፅዮም እንታይ ገይሮም ዕፁ በቃ ትገዛ ዕፁ ሙሉእ ወላ ጩራ ነገር ከምዚ ትገይሮም ዓፅዮም ምክንያቱም ኣምነት ስለዝፈርሑ ካብ ኣይሁድ ቅዱስ ጴጥሮስ እውን እዚ ኩሉ ቅድሚ ክርስቶስ ብዛዕባ ምጽኣቱ ብዛዕባ ስቕለቱ ብዛዕባ ግርፈቱ ክዛረብ እንከሎ እንታይ ኢልዎ እንሆ እዚ ነገር ኣባኻ ይቕረብ ንህይወቴ ድማ መጃኻ ክዕልት ድልው እየ በቃ ዝተዳለኹ እየ ክብል ከምዘይፀንሐ መጀመርታ ክርስቶስ ምስተዝሓዘ ካብቶም ዝሃለዎም ሓደ ኮይኑ ካልኣይ እውን ወላ እኳ ብድሕሪኡ ስዒብዎ እንተኾነ ኣብቲ ቤት ፍርዲ ክርስቶስ ተፈርደሉ ሰዓትወ ንስኻ ወደ መዝሙር ክርስቶስ ይሃባሃል ከሎ እንታይ ኮይኑ ኣይፈልጦን ሰለስተ ግዜ ክሒድዎ እዚ ስለዝኾነ ብሉእነት ስለዘይነበሮም ቤት ኣብ ቤት ክዕፀቡ ክኢሎም ስለዝኾነ እቲ ናይ ኣቦነት ናይ ክርስቶስ ኣምላኽነት ፍጹምነት ምክንያቱ ዘይጠራጥሮም ስለዝነበረ ሰብ ክንሱ ወላ እቶም ፈያታውያን እንታይ እዮም ኢሎም ሓደ ብፀጋም ንብየማን ተሰቂሎም ዘበሉ ብፀጋም ዘበለት ኣምላኽ እንተዝኸውን ነይሩ ንባዕሉ ድሒኑ እንታይ ንግበረ ንርእሱ ንዓና እውን መድሓነ ነይሩ ኣይሁዳውያን እውን እንታይ ይብሎ ነይሮም ኣታ ቤተ መቅደስ ኣፍሪስካ ብሰለስተ መዓልቲ እተልዕል ወይ ከዓ እትሃንፂ ንነብስኻ እንታይ ግበር ሕጂ ነዳ ነብስኻ ካብ መስቀል ወሊድካ እንታይ ግበረልና ንነብስኻ ድሕን ኣርኤና ኢሎም ይሳረቑሉ ነይሮም ለቱ ስብዓት ነዚ ነገር እዚ ኩሉ ክረኣዮም ከሎ ሃዋርያቱን ሙሉእነት ስለዘይስምዖም ዝነበረ ጥርጥር ኣብ ውሽጦም ይሓድሮም ስለዝነበረ እንታይ ኮኑ ጀሚሮም እዚ ሕቶ እዚ ናብ ክርስቶስ ከቕርቡ ጀሚሮም ገሊኦም ነቦ ርአየና ገሊኦም ናበይኻ ትኸይድ ትመገደ ፍልጠና ከምዚ ናብ ምባል ምክንያቱ ኣብ ናይ እስራኤላውያን ኣብ ናይ ኣይሁድ ሕብረተሰብ ኣብቲ ታሪክ እንታይ ነይሩ ነቢያት ኢና ኢሎም ይትንስኡ እሞ ናይ ሓሶት ትንቢት ሓንሳብ ይመፁ ብዙሓት ሰዓብቲ ይገብሩ ይብተኑ ካልእ በቲ ይላዓልቆም ኢሉ ብዙሕ ነገር ስለዝነበረ ናይ ቆም ንኸይከውን እንታይ ነይሮም ጥርጣረ ነይሮም እዩ ቅዱስ ናትናኤል እንታይ ኢልዎ ሓዉ ምስ ፀውዖ እንሆ ካብ ናዝሬት ካብ ገሊላ ዶ ሕያዋይ ወይ ከዓ ጥሩዕ ሰብ ክወፅእ ይከኣል እዩ ክመፅእ ይከኣል እዩ ዝስከመይ ኢልኩ ክኸውን ይኽእል ምክንያቱ ክርስቶስ ረኺብና ያለና እቲ ክርስቶስ ብትንቢት ዝተነገረሉ ክርስቶስ መፂኡ ዘሎ ረኺብና ያለና ምስ በሎ ከመይ ገይሩ ክኸውን ይኽእል ኢሉ ማለት እዩ ስለዚ ገና ዝጋዕ መንፈስ ቅዱስ ኣብ ልዕሊኦም ዝዓልም ሃዋርያት ኣብ ልዕሊኦም ሙሉእነት ክሳብ ስምዖም እንታይ እዮም ነይሮም ኣብ ውሽጦም ብዙሕ ምክፋል ናይ እምነት ናይ ውሽጣዊ እምነት ናይ ሙሉእነት ጎደሎ ነይርዎ እዩ ስለዝኾነ እዚ ሕቶ ዝሓቲቶሞ ክርስቶስ ድማ ከምቲ ዓንቶይ ዝበልናዮ እንታይ ኢሎም እይሃደገክሙ እጓለ እማውታ ትኩኑ ኣነ ዝኽተማት ኮይንኩም ክትተርፉ ኣይክሓድግኩም እንዲየ ብርግፅ ንሕና ድማ ናቶም ዘርኢ ናቶም ተኸተልቲ ስለዝኾና ወላ እኳ ካብቲ መሬት ናይ ስጋና መሬት ዓድና ወፂና ተሰዲድና ኣብቲ እንተሃለና መንፈስ ቅዱስ ናይ ሃዋርያት ግን ኣይገደፈናን እንተዘይከውን ነይሩ እዚ ቤት እዚ ኣይምረኸብናን እንተዘይከውን ነይሩ ኣብዚ ቤት እዚ ደዋ ይምበልናን እንተዘይከውን ነይሩ ካህናትን ዲያቆናትን ኣገልገልትን ኣብዚ ቤት ኣብዚ ንነብረሉ ዘለና ዝደት ኣይምረኸብናን ኣይምተጠማናን ኣይምቆረብናን ኣይምተፈታሕናን ነርና ብዘይቡ ድማ እንታይ ኣለን ብዙሓት ቅዱስ ዳዊት እንታይ ኢሉ ብዙሓት ነቲ ነገር ናትካ ሰናያትካ ካብ ቅድሚኦም ዘይመፀሉ ኣብ ቅድሚኦም ዘይተነግሮም ኣብ ቅድሚኦም እውን ዘይብሎም መን እዩ ሰናያት ናይ እግዚኣብሔር ኣምላኽ እቲ ሰናያት ነገራት ናቱ ከሪአና ዝኽእል እናበሉስ ሃረር እብልለው ኣነ ግና ውሽጠይ እንታይ እዩ ብበረኸትካ ብፀግኻ ሙሉእ እዩ ንሕና ድማ ብናይ ክርስቶስ ናቶም ሰዓብቲ ስለዝኾና ናይ ደቀ መዛሙርቲ ሰዓብቲ ስለዝኾና ብናይ ክርስቶስ ፀጋን ብናቱ
ዝሃበና ናይ ቃል ኪዳንን ኣብዚ ቤት እዚ ደው ኢልና ኣለና ነዚ ቤት እዚ ድማ ንሕና ብግቡእ ተጠቂምናሉ ናብታ እትመጽእ መንግስቲ ክንወርስ እግዚአብሔር አምላክ ብጸጋኡ ይደግፈና ሰማርያ ብልብና ይሕድረና ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን። مارنا سالنا قبلنا سمعنا ربنا احضرنا ابنة إيمان رحمنا وحنا محرتك أمتنا كتبوا بسلام نبل أبونا ذو السماوات